سلام هتقنا هبلنا تختاتلتي أخسماوين مرة خبحباش AMN نزي ساعات زدت سنادو زيناتات إنه فلما أرأست زينا أب تقرأي ناي مخد حق كوت سلطان زلو أكال يلن يلوم أيتا تسفع لنبرها بسنك بحيل سلطان حزوم زلو أكالات حزب تقرأي بقداتات كداخم مخناتي خونو كان زلو تحبيرو بحيل مملاح زتون زفا منقست سعيبو أب تقرأي انتاي معبالتات ترعيوم بتخوات ندسسو زينايو أب كارتوم زركب بيت صحفات ركب حبرة أفريقيا داقم نمخفات قدمة مدلاوي قبر كنزلو تقاليتو نايزيو من كالوتن زرزر كسعبيو سناي مكتتال بسنك بحيل السلطان حزوم زلو أكالات حزب تقراي بقراتات كداخل مخنات يخونو كنزلو تحبيرو أب لعل مرحت قجل حوحات زتنبره نايبيزا قدا أب لعل حزبي آلو تاوت الواكم زلو تقاليتو اتقدا عبل على دبلوماسيا وعقم تقراين نايزة بايتان كم زوردو انتقلت مدن قواي سباوي حاجزاتن مسرح داق مهنزة تقراين بقندو كم زهاسيو تحبيرو قبل علي لعلوت مرحت قجل حوحات بمنقست أمريكان محبرسب عالمن زتنبره نايبيزا قدا نمرحت درايز علم يمثل انبر بتكبار جنة كابكينات جنازي حوي حزب تقراين هلونون نابز خف حدقان بوليتيكاو تنزلون ينقلقلو كمزلو حدست تزابات ينزرو بسنك نقوز يندد روحس كمز بحال حالفت قجل حوحات نبعلون بورقن لوجستيك سراويتو من جبوم زحبتو كنسوم اقدا عين تايو من حزبي لوجستيكن حاجزاتن جنزبنا تأخخبو تانيحو من اللون حزي بأمريكا زتنبر اقدا بيزا كابناتهم تخرت زتقبر اللوم حالفتي زيادة نهزب تقراي كمزهاسيو النا تقلتايو ناي وطاي قدا تتنتنتن دبلوماسياوي منجتاتن كمزحبرو أزي مس بوليسيتات قمتتاتن أمريكا تأساسيرو زمتتنو عقدا أبا كلت توان عودتات مالت بوليتيكاون دبلوماسياون تلواتات كمون محبراوي قطباوي تلواتاتن كمزلوم ينترو بمنطر بوليتيكاون دبلوماسياون تلواتات اتعابي سقات مطباب دبلوماسياو عقم تقرايو از اقدا فيزازي نمنقسغاس لعلوت مرحتي بمدرات ندمت حزب تقراي أبو حقراوي مدرخات بقطتا نمسناين نرديت داق مهنزتن زخون حاجزات نممقوات زلو عغمي بخبي الدرجة يغنسلو كالي عبي سقاد دما نايزة بايتا مزبابيو علم لخا مشارختن سب مزي وطاي حاجراتن مستوم اقدا زتنبر اللوم أكالات بوقع كراخبون كميايتون حقاو قيدتات سلزهلوهم قداي تقراي بسلاماو منقدن مفتحن نتزلو وطرن مهدان زقبرو زتتات كسنخلون ندحريت كملاسون زقبر مخانو يبلو اتخال دما محبراوي قطباو تلواتاتن هلونان ابتي محبراوي قطباو شنخ كراخلو دما اتقدا بقدتا يخون بتزواواري سباوي حاجزن داق مهنزاتن تقراي نمدنقواي مخنات يخونلو مالتيو اقراتات مسمريحنة متأسسار سلزلوو احقراويان تكالات وهاب تحاجزن باجتهم نمحلافن نايداق مهنزات سراحتن مجمارن دحر كبلو يرايلو مبال أي خبرني بلو أزدما ناي تقراي زمت ناي وطاي حاجزات تطو كم زبل بمقبار نتكوينات الزعنو تحت غرز مليس كان مهنات زقبر تعري يدناو يلو زبل ترقم اللو وكبلو يمكتو إذا كنت زي حزب تقراي كاب زباون حبراون قطباوي من كسغاسات ملو بملو نكنتزل يدفعلو إذا تنزلو زدما نتدحر كوينات زقاتمه هلو قطباوي كلولاو نهر عداقا حزرت مسرتاوي كرباتن شغلة ألبونتن بزقدد ملكعو يقاددو كمزلو كاب مقلن كبابيان زوتو تبتابات يردو أب كارتوم زركب بيت صحفات ركب حبرة أفريقيا داقم نمخفات قدمة مدلاوات يقبر كنزلو تقاليدو أبو مبر كومشن حبرة أفريقيا محمود علي يوسف مسفولي لوخ سودان أقداس زته أكايدوم أب سودان زلو بوليتيكاوي كلولاون زاقيد زتقبرو ناي عرق تعرتاتن زدهسس سفح مبرهي كاريبو أب كارتوم زركب بيت صحفات ركب حبرة أفريقيا داقم نمخفات قدمة مدلاو يقبر كنزلو أديس ستاندارد زبزيبو أب وشت كويناتن بوليتيكاو كلولاون التركب سودان سلام نمسفان زقبرو دبلوماسياو تعرتات حبرة أفريقيا ناب حدش معرفة تسقاقيرو ملو اتي أهقراو ودب ناب تازعنو ترسا كتما كارتوم تمليسون مئتاو وسان سقمتي يوسدلو إذا سقمت زي نتزت حلالخ ناي سودان كلولاو انتي حدش تسفا كمتسي يخل
ዝርዝሩ ሒዝናዮ ቀሪብና ኣለና። ኣቦ ወንበር ኮሚሽን ሕብረት ኣፍሪካ መሐመድ ዓሊ ዮስፍ ኣብ ሱዳን ዘሎ ህሉ ፖለቲካዊ ኩነታትን ዛጊድ ዝተሰላሰሉ ናይ ዕርቂ ፃዕርታትን ብዝምልከት ሰፊሕ መብርሂ ከም ዝተቐበሉ ካብቲ ውድብ ዝወፀ ወግዓዊ መግለፂ ሓቢሩ። እዚ መብርሂ እዚ ዝቐረበ ናይቲ ኣቦ ወንበር ፍሉይ ተወካልን ሓላፊ ቤት ፅሕፈት ርክብ ሕብረት ኣፍሪካን ኣብ ሪፓብሊክ ሱዳንን ብዝኾኑ ኣምባሳደር መሐመድ ባሌሽ ኣቢሉ ምዃኑ ተገሊጹ ኣሎ። ብተወሳኺ እቲ ብሰንከቲ ኩናት ተዓፅዩ ዝነበረ ኣብ ካርቱም ዝርከብ ቤት ፅሕፈት ርክብ ሕብረት ኣፍሪካ ዳግም ንምኽፋት ልዑል ቅድመ ምድላው ይግበር ከም ዘሎ ኣዲስ ስታንዳርድ ጸብጺቡ። ካብ ዋና ቤት ፅሕፈት ሕብረት ኣፍሪካ ዝወፀ ወግዓዊ ጸብጻብ ከም ዘመላኸቶ ኣቦ ወንበር መሐመድ ዓሊ ዮስፍን ኣምባሳደር መሐመድ ባልኤሽን ኣብ ዘካየድዎ ዕዙዝ ዘተ ኣብ ውሽጢ ሱዳን ዘሎ ዝተሓላለኸ ፖለቲካዊ ኩነታትን ዘይርጉእ ፀጥታን ብዝርዝር ገምጊሞም ኣለዉ። ኣምባሳደር ባልኤሽ ኣብ ዘቕረብዎ ጸብጻብ ሕብረት ኣፍሪካ ምስ ዝተፈላለዩ ናይ ሱዳን ፖለቲካዊ ሓይልታት ናይ ሲቪክ ማሕበራትን ወታደራዊ መሪሕነትን ብምዃን ዘካየዶም ናይ ሽምግልናን ዘተንጻዕርታት ተመልኪቶም ሰፊሕ መብርሂ ሂቦም እዮም። እቶም ፍሉይ ልኡኽ ኣስሚሮም ከም ዝገለጽዎ ንኹሎም መሻርክቲ ኣካላት ዘሳትፍ ሰላማዊ ፖለቲካዊ መስርሕ ንምፍጣር ዝተፈላለዩ ናይ ልዝብ መድረኻት ክሰናድኡ ከም ዝጸንሑ እውን ረዲኦም። ይኹን እምበር እታ ኣብቲ ሃገር ዘሎ ዘይርጉእ ናይ ጎንፂ ሃዋህው ነቲ መስርሕ ዓበይቲ ዕንቅፋት ይፈጥረሉ ከም ዘሎ እውን እቲ ጸብጻብ ኣነጺሩ ኣሎ። እቶም ዲፕሎማሰኛ ከም ዝሓበርዎ እቲ ኩናት ካብ ግዜ ናብ ግዜ እናገደደ ብምኻዱ ዲፕሎማስያዊ ጻዕርታት ብምሉእ ዓቕሚ ንምስላጥ ዓብዪ ብድሆ ኮይኑ ይርከብ። ኣብዚ ናይ መሪሕነት መድረኽ ብዓብዪ ዝተመያየጥሉ ነጥቢ እቲ ብሰንከቲ ኩናት ተዓፅዩ ዝነበረ ኣብ ካርቱም ዝርከብ ቤት ፅሕፈት ርክብ ሕብረት ኣፍሪካ ዳግም ብዛዕባ ዝኽፈተሉ ኩነታት እዩ። ኣቦ መንበር ኮሚሽን ሕብረት ኣፍሪካ መሐመድ ዓሊ ዮስፍ እቲ ቤት ፅሕፈት ኣብ ዝሓፀረ እዋን ስርሑ ክጅምር ከም ዝግባእ ብጽኑዕ ገሊፆም። እቶም ኣቦ ወንበር ከም ዝሓበርዎ ሕብረት ኣፍሪካ ኣብ ውሽጢ ካርቱም ብኣካል ምህላው ምስ ሱዳናውያን መሻርክቲ ኣካላት ብቐረባ ንምስራሕን ነቲ ኩሉ ዘሳትፍ ሃገራዊ ፖለቲካዊ መስርሕ ብዝበለፀ ንምሕጋዝን ወሳኒ እጃም ኣለዎ። ቤት ፅሕፈት ርክብ ሕብረት ኣፍሪካ ናብ ስርሑ ምምላሱ እቲ ኣህጉራዊ ውድብ ንኩናት ሱዳን ሰላማዊ ፍታሕ ንምንዳይ ዘለዎ ጽኑዕ ቆራጽነት ዘርኢ ምዃኑ እውን ተሓቢሩ ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ በዝሒ ብሕማም ኢቦላ ዝሞቱ ሰባት ይውስኽ ከም ዘሎ ጸብጻባት ሓቢሮም። ኣብ ዲሞክራሲያዊት ሪፓብሊክ ኮንጎ ኣብዚ ሕዚ እዋን ብሕማም ኢቦላ ብውሕዱ 1,003 ሰባት ከም ዝተለኸፉን 254 ድማ በቲ ቫይረስ ከም ዝሞቱን ካብቲ ሃገር ዝወፁ ዘለው ጸብጻባት ይሕብሩ። ከም ግብረ መልሲ መንግስቲ ኮንጎ ኣብ ሰሜናዊ ምብራቅ ግዛት ኢቱሪ ነቲ ለበዳ ንምቁፅጻር ዝሕግዝ ናፃ ኣገልግሎትን ክንክን ጥዕና የስፋሕፍሕ ከም ዘሎ ጸብጻብ ዶቼ ቬለ የረድእ። ሚኒስትር ጥዕና ሮጀር ካምባ ኣብታ ኣውራጃ ኣብ ዝገበረ ዑደት ኣብ ዝሃቦ መግለፂ እቲ ተበግሶ ኣብ ሙሉእ ግዜ ለበዳ ኢቦላ ኣብ ትካላት ጥዕና ኣውራጃ ንዝርከቡ ኩሎም ሕማማት ሕክምና ዝሽፍን ምዃኑ ገሊጹ። ሰብ መዚ እዚ ስጉምቲ መብዛሕትኡ ግዜ ስድራ ቤታት ክንክን ንምድላይ ወይ ዝሓመሙ ኣዝማዶም ኣብ ገዝኦም ንክጸንሑ ዝመርሕ ፋይናንሳዊ ዕንቅፋታት ንምእላይ ዝዓለመ ምዃኑ ይገልጹ። ኣብ መወዳእታ በትንታነና ብንሪኦም ዜናታት ክነብለኩም። ኣብ ትግራይ ናይ መኸተ ሕጊ ከውፅእ ስልጣን ዘለዎ ኣካል የለን ኢሎም ኣይተ ተስፋኣለም በርሀ። ኣማኻሪ ሕግን ጠበቃን ከምኡውን ዳይሬክተር ቅድሚያ ንሰብኣዊ መሰላት ኣይተ ተስፋኣለም በርሀ ምስቲ ኣብ ትግራይ ተነቢሩ ዘሎ ኣዋጅ ሕግን ሕጋውነቱን ኣመልኪቶም ምስ ኮርነር ፕረስ ኣብ ዝገበርዎ ጻንሒት ኣብ ትግራይ ተነቢሩ ዘሎ ኣገዳዲ ሕጊ ሰብኣዊ መሰል ደቂ ሰባት ዝረገፀ እዩ ድሕሪ ምባል ሕጋዊ ስልጣን ዘይብሉ ኣካል ዘርቀቆ ካብ ዝጸንሐ ሕገ መንግስቲ ትግራይ ዘይተቐድሐ ምስ ምኽባር መሰል ደቂ ሰባት ዝጋጮ እዩ ክብሉ ገሊፆም። እምበር ሓደ እቲ ሕጊ ዘውፅእ ሕጋዊ ስልጣን ዘለዎ ኸውን ኣለዎ። ሕጋዊ ሕጊ መሰረት ሕጊ ከውፅእ ስልጣን ዝተዋሃበ ኸውን ኣለዎ ማለት እዩ። ማለት ትክክለኛ ሓቀኛ ሕጊ ኸውን ድሕር ዳኣ ኮይኑ ማለት እዩ። ካልእ ድማ መሰረታዊ መትከላት ክጣረስ ወይ ከዓ ክጋጭ የብሉ። ንኣብነት አንቶ ንብሎ ነርና ማለት እዩ ንፍትሒ ዝጋጮ ንሰብኣዊ መሰላት ዝጋጮ ንድሌት ዜጋታት ድሌት ክበሃል ከሎ ብዙሕ ድሌት ስለ ዘሎ እቶም መሰረታዊ ዝበሃሉ ንፍትሒ ንማሕበርነት ንሰብኣዊ መሰላት እዚኦም ዓለም ለኻዊ ዝኾኑ መርሆታት እኒው አንቶ
ተቐምጦም ዝነበሩ ንኣብነት ካብቲ ናይ ተፈጥሮን ስነ ምግባርን እውን ዝፍልፍሉ ማለት እዩ ነዚኦም ዝጋጨው ክኸውን የብሉን ማለት እዩ ስለዚ ክልተ ነገር እየ ገሊፀልካ ኣለኹ ሕጊ ሕጋዊ መሰረት ስልጣን ዘለዎ ኣካል ዘውፅኦ ካብኡ ድማ ምስ ፍትሒ ምስ ማዕርነት ምስ መሰረታዊ መትከላት ሰብኣዊ መሰል ዝጋጨው ክኸውን የብሉ እዚኦም ተማሊኡ እዩ ሓቀኛ ክኸውን ዝኽእል ማለት ኣብ ትግራይ ብሓይሊ ቤት ምክሪ መሊሰየ ብዝብል ሓይሊ ተኣውጁ ዘሎ ኣገዳዲ ሕጊ ሕጋውነት ከም ዘይብሉ ዝገለጹ ኣይተ ተስፋ ኣለም ሕጊ ናይ ምውፃእ ስልጣን ዘለዎ ዳ መን እዩ ንዝብል ሕቶ እንትምልሱ ድማ እዋ ናይ ምውፃእ ስልጣን ዓበይቲ ዝበሃሉ ገበናት ናይ ምውፃእ ስልጣን የብሎም ናይ ትግራይ ቤት ምክሪ ይኹን ናይ ሶማሊ ይኹን ኦሮሚያ ይኹን ናይ ኩሉ ማለት እዩ ሕጋዊ ኮይኖም የዝብል ዘለኹ ማለት እዩ مستعنتو زوركو حق مالت حقاو سلطان زلو أكل زوجو يو حق زبهل كلتا نقرات يو حد أقام زلو تقرأينا من حقي نخوت بزحز جزء حدا بهزبز تمرت بيت مخيلن حز مالت هزبز مرت نحمش تعمتيو بفولي كونتات زناو حلو دماء زقمط أنا قريه ولنت حق من قستنا يتقرأي مالتي سلازي حمش تعمت انت غيرو أبكي علو مالتي بدحريو حقاو سلطان زلو بيت مخي يلن مالتي حدا كم زبالة حقاو سلطان زلو بيت مخي أب تقرأي يلن حز تناي مجمريات أقام مالتي كالاي دما تبيت مخر بعلو كم زعينة حقتات نامنت أواج قطري سلستن ساين شدشتن يحزيري أنيرا زبارك عشر شو مونتني لهم دوتو نقر علو أنا سند يزولو كم حقون مقبالو سلاز خبرنا مالتي زي سند زي مالت سند زي نموت حقاو سلطان ون يولون مالتي حقاو كاتزخون يرونا زبلنا دقاقينا قرصو سلازلنا أنا مالتي سلازي حقنا خوت حقاو سلطان يولون عندنا دما كم زعينة حقنا خوت دما سلطان يولون ناي سلطان تزلو وناي مالتي تعزب زلو زتمرت أقوات زغون مالتي سالساي دما مسرتاو ناي سباو مسلات مس مرهوتات ون ريو زغاچو يوسكي نادفانا كنكيد كلنا بدن بخنريو ኣብ ትግራይ ኣብዚ እዋን መንግስቲ ዝበሃል ስርዓት የለን ክልላዊ መንግስቲ እንተኮይኑ ኣየነይቲ ሃገር እያ ኣፍልጦ ሂባቶ ክልል እንተኮይና ድማ ካብ ናይ ሃገር ሕገ መንግስቲ ዘይተቀድሐ ዝኾነ ይኹን ሕጊ ናይ ምውፃእ ስልጣን የብላን ክብሉ መርትዑ ዝቐመጡ ኣይተ ተስፋ ኣለም እቲ ኣብ ትግራይ ብሓይሊ ቤት ምክርን መንግስትን መሊሰየ ዝብል ስርዓት ዘደናግር ናይ ሕጊ መስርሕ ዘይተኸተለ ጨቋን ፋሉል ኣካይዳ እዩ ካልእ ትረፍ እቶም ናይ መንግስቲ ትካላዊ ኣብያተ ፍርዲ እኳ ክቕበልኦ ዘይፍቀድ ናይ ወንጀል ፍርዲ ከባ ይግበር ኣለዋ ክብሉ እውን ይገልጹ ኣብ ትግራይ ሕጊ ናይ ምውፃእ ስልጣን ዘለዎ ኣካል የለን እዩ ሓፂሩ ማለት እዩ ሓደ ብፍላይ ብሕገ መንግስቲ ፌደራልን ካብ መንፅር ሕገ መንግስቲ ትግራይ እንተሪእናዮ ኣንቶን እሽተይ ዘለዓልካዮ ክስታይ ነይሩ ብሓደ ገፅ እኮ ሙሉእ ብሙሉእ ካብ ሕገ መንግስቲ ፌደራልን ካብ ሕገ መንግስቲ ትግራይን ወፅየ እየ ኢልካ ዲፋክቶ ንኣብነት መንግስቲ መስሪትካ እንድሕርዳ ጌርካዮ ኮይንካ ዝኾነ ሰንስ ዝህብ ነገር ክህሉ ይኽእል እዩ ማለት እዩ ሕዚ ግን ብጣዕሚ ተዋቅዕና እውነት ዓንቀጽ 30 ኣከባቢ ይርኢ ነይረ ብሕገ መንግስቲ መሰረት ብሕገ መንግስቲ ትግራይ ዝተጣየሸ መንግስቲ ኣብ ትግራይ ምቋም ወይ ከዓ ንኽተውድቕ ዓመፅ ምግባር ወንጀል እዩ ከዓ ካልእ ገጽ ማለት እዩ ሕገ መንግስቲ ሙሉእ ብሙሉእ ጥሒስካ ኣብ ዘይስልጣንካ ሕጊ እናወፃኻ ብሕገ መንግስቲ ትግራይ ዝተጣየሸ ኢልካ ከዓ ብካልእ ገጽ ከዓ سؤالك بخلت تمام كدارجا أنا تحقي شواتها تولد تخيل مالتي جن ميبخ جورو وزخولو زنورو نايبع علتهم مالت سلطان تقاطعت يرزلو أكل كم حدر يزولو نايبع له دم بتاعت كوت يخيل حقاوية تيبلا مالتي تايدي تساقم زخون زلو مسيلقا نعملت بيت فردي تكمل فتحي أكلاتي تكمل فتحي بيرون عملت زيهم بحق من قصة تتعيشو تكالات يوم تقامات يوم زي حقوت ويكع حقاو زي كونه أواج يوم تيو فتسوم يبلغ مالو نزوم بحق من قصة مسارة تتعيشو تكالات مالتي زقط سلو زنبرو مانن من قصة يمتع زقط سلو تكالات فتسوم يبلغ مالو مالتي أوزي حز أقام زفتر زلو دحر تشجير خوينو من البات شجر اللصو ناي بوليتيكا وخستاي خوينو ناي وعلو خلق أكالات زفتسم أكالات تعيشو نوعلون كستايز قبر نوعل بايندينج زخانة ويكع نوعل زمرح
ናይ ባዕሉ ዝኾነ ዝመርሕ ዘሎ ኣካል ማለት እዩ ዲፋክቶ ዝመርሕ ዘሎ ኣካል ናይ ባዕሉ ዝኾነ ደንበ ውፅኡ ብናይ ባዕሉ መፈፀሚ ኣካላት ካብ ሕገ መንግስቲ ወፃእ ብዝኾነ እንተኸይዱ ምንም ክትብሎ ይትኽእልን ማለት እዩ እዚ ናይ ፖለቲካ ኮንፍሊክት ናይ ፖለቲካ ፈላላይ ዝኸውን ምንም ክትገብሮ ይትኽእልን ማለት እዩ ዓብይ ፀገም ግን ነቶም ናይ ሕጊ ትካላት ናብ ወንጀል እቶም ዘሎ ናይ ግድ እንተዘይፈፀምኩም ኢሉ ማለት እዩ ሕጋዊ ዝኾነ ሰነድ ኣውፅኡ ወይ ከዓ ሕጊ ለውፅኡ ፈፅሙ እናበለ የገድዶም ኣሎ ማለት እዩ ንዕኦም ከገድደ ኣይግብኦን ንዕኦም ከይገደደ ብናይ ባዕሉ ሓድሽ መሓወር ፈጢሩ ግን ክኸይድ ይኽእል እዩ ናይ ፖለቲካ ፈላላያት ስለ ዝኾነ ይኽእል ብሓይሊ ምምላስ ዝተወንዘፈ መንግስቲ ስዒቡ ኣብ ትግራይ እንታይ ምዕባለታት ተራእዮም ብትኹረት እንደሰሶ ዜና እዩ ኣብ ትግራይ ወታደራዊ ምንቅስቃስ ስደት መናእሰይ ኣብ ሸራሮ ዝተፈጸመ መጥቃዕቲ ድሮን ፖለቲካዊ ቅልውላው ኣብ ውሽጢ ትግራይ ናይ ዲፕሎማሲ ምንቅስቃስ ማለት ዑደት ኦሉሴጉን ኦባሳንጆን ብማሕበረሰብ ዓለም ዝተነበረ እገዳ ቢዛን ትርኢዮታት ሒዙ ዝተቐልቀለ ብሓይሊ ስልጣን ሒዙ ዘሎ ጉጅለ ሕወሓትን ኣብ ባይታ ዘለው ሓቅታትን እንተርኢና ትግራይ ካብቲ ዘሕለፈቶ ጥንኩር ናይ 2 ዓመት ውግእ ስዒቡ ናብ ዝሓሸ ሰላምን ርግኣትን ክትምለስ ህዝቢ ናፍቆት ክጽበን ከሎ ኣብዚ ሕዚ እዋን ግን እቲ ክልል ናብ ካልእ ዘይተፈለጠ ኣንፈትን ከቢድ ፖለቲካዊ ወጥርን የምርሕ ከም ዘሎ ዘርእዩ ሓደስቲ ፍጻመታት ይካሃዱ ኣለዉ ኣብ ትግራይ ብሓይሊ ስልጣን ሒዙ ዘሎ መሪሕነት ድሕሪ ምምላስ ቤት ምኽርን መንግስትነትን ስርዓተ ደብረጽዮን ሰፊሕ ናይ ዕጡቃት ስልጠናን ወታደራዊ ምንቅስቃሳትን የካይድ ከም ዘሎ ምንጭታት ሓቢሮም እዚ ጸብጻብ ከም ዘነጸሮ እቲ ክልል ኣብዚ ሕዚ እዋን ብሰንኪ ዝካየድ ዘሎ ናይ ሓይሊ ምልመላ ግፋ ስደት መናእሰይ ኣብ ሸራሮ ዝተፈጸመ ናይ ድሮን ደብዳብን ሓፈሻዊ ፖለቲካዊ ወጥርን ኣብ ህዝቢ ዓሚቕ ስጋት ኣብ ውሽጢ እቲ ክልል ከም ዘጋጠመ ተገሊጹ ኣሎ ወታደራዊ ምንቅስቃስን ተሳትፎ ኣብ ናይ ሱዳን ኩናትን ቀፂሉ እንሪኦ ትኹረት ኣንፈት እዚ ዜና ድማ ካብ ውሽጢ ዓዲ ዝወፁ ናይ ዓይኒ ምስክራትን ናይ ፀጥታ ምንጭታትን ከም ዘረጋገፅዎ ኣብ መላ ትግራይ ሰፊሕ ናይ ወታደራዊ ሓይሊ ምልመላ ፅዑቕ ስልጠናን ይካየድ ኣሎ እዚ ብስሩዕ ዝዕጠቕ ዘሎ ሓይሊ ሕወሓት ምስቲ ኣብ ጎረቤት ሃገረ ሱዳን ዘሎ ሁከት ተተሓሒዙ ኣብቲ ናይ ሱዳን ኩናት ይሳተፍ ከም ዘሎ ዝሕብሩ ፀብጻባት ይወፁ ኣለዉ እዚ ተሳትፎ እዚ ነቲ ዞባ ናብ ሓዱሽ ናይ ጂኦፖለቲካዊ ቅልውላው ክሸሞ ከም ዝኽእል ተንተንቲ ፖለቲካ ይጠንቅቑ በቲ ሓደ ሸነኽ እዚ ፃውዒት ክታት ኩናትን ነቲ ንነዊሕ እዋን ብኩናት ዝተሃሰየ ህዝቢ ትግራይ ተወሳኺ ናይ ስነ ኣእምሮን ቁጠባን ጦር ኮይኑዎ ኣሎ ህዝቢ ድሕሪ እቲ ኩሉ ዕንወት መሊስና ናብ ኩናት ዲና ንኣቱ ዘለና ዝብል ከቢድ ስክፍታታት ይሕድር ከም ዘሎ ካብቲ ክልል ዝወፁ ሓበሬታታት የነፅሩ ብዓሰርተታት ኣሽሓት ዝቁፀር ስደት መናእሰይ እዚ ኣብቲ ክልል ዝረአ ዘሎ ናይ ግፋ ወታደራዊ ስልጠና ንፀቕጢ ነቲ ኣብ ዓዱ ተስፋ ዝቆረፀ መንእሰይ ወለዶ ናብ ስደት ይስደት ከም ዘሎ ተገሊጹ እዩ ብመሰረት ናይ ኣህጉራዊ ትካላት ስደት IOM ወግዓዊ ፀብጻባትን ብኣሽሓት ዝቁፀሩ መናእሰይ ትግራይ መዓልታዊ ዶባት ብምትሓስ ናብ ዝተፈላለየ ሃገራት ይስደዱ ኣለዉ እዚ ጉዳይ እዚ ነቲ ክልል ናብ ከቢድ ናይ ሰብኣዊ ሓይሊ ሕፅረት ዘውድቕን ነቲ ንኡስ ወለዶ ዘብርስን ምዃኑ ኣካላት ማሕበረሰብ ይገልጹ ኣብ ከባቢ ሸራሮ ዝተፈጸመ ናይ ድሮን ደብዳብ ድማ ኣብዚ ቀረባ መዓልታት ኣብ ከባቢ ሸራሮ ዝተፈጸመ ናይ ድሮን ደብዳብ ነቲ ክልል መሊሱ ናብ ፍርሕን ራዕድን ኣእትይዎ ኣሎ እቲ መጥቃዕቲ ድሮን ብመን ከም ዝተፈጸመን ዝበፅሐ ዕንወትን ብንጹር ዘየረጋገፁ ፀብጻባት እኳ እንተሃለዉ ጉጅለ ሕወሓት ግን ብመንግስቲ ኢትዮጵያ ከም ዝተፈጸመ እዩ ዝኸስስ እዚ ማለት ትግራይ ምስ ኢትዮጵያ ካብ ፕሮፓጋንዳ ናብ ኩናት ተሰጋጊራ ከም ዘላ ዘነፅር ሓቂ ይገብሮ ብወገን ፌደራል መንግስቲ ኢትዮጵያ ድማ ነቲ ብጉጅለ ሕወሓት ዝወፀ ሓይሊ ኣየር ኢትዮጵያ ተሓታት ዝገበረ መጥቃዕቲ ድሮን ነፂጉ ሕወሓት ምስ ሱዳን ሸሪኻ ክብል ይስማዕ ኣሎ እቲ ፍጻመ ግን ኣብቲ ደባዊ ከባብታት ዘሎ ወታደራዊ ወጥሪ ኣዝዩ በሪኽ ደረጃ ከም ዝበፅሐ ዘርኢ እዩ ነበርቲ እቲ ከባቢ ብሰንኪ ዝዳግማይ ዝተወልዐ ናይ ኣየር መጥቃዕቲ ንድሕንነቶም ዓብዪ ስጋት ከም ዝሓደሮም ማሕበረሰብ እቲ ከባቢ ይገልጹ ውሽጣዊ ፖለቲካዊ ምስሕሓብን ምደባ ካድረታትን ኣብ ኣብያተ ጽሕፈት መንግስቲ ድማ ድሕሪ ምምላስ ውዝፍ ዝተባሃለ መዓልቲ ዝሓለፎ መንግስትን ቤት ምኽርን ብዙሓት ነቐፌታታት እናስዕበ እዩ ዘሎ ኣብ ትግራይ ብመሰረት ካብ ውሽጢ መቐለ ዝረኸብናዮ ሓበሬታ ድሕሪ ምምላስ ቤት ምኽርን መንግስትነትን ስርዓተ ደብረጽዮን ኣብ ውሽጣዊ ኣሰራርሓ ኣብያተ ዕዮ ዓብዪ ምቅያር ይግበር ኣሎ መሪሕነት እቲ ክልል ኣብ ማእኸላይን ላዕለዋይን ምሕደራ ዝርከቡ ኣብያተ ዕዮ ብምስሌንን ካድረታትን
نتودب بزدقفو عبالات بوليتيكاوي ودبات انتراي كم زتحازو يقبرلو إذا سقمت زي نتوم نلوت أن سلامن زعرو زتفلاليو ناي بوليتيك حيلتات زغلله بمخانو نتكلل نابز خفه وشطاوي بوليتيكاوي ودري ينقلقلو كمزلو ينقرلو تقاومت ودبات إذا السرار حازي نديمقراسياوي مسرح زغبرن حدا ودب تراين مقزاز قبر زلو ناي ملك قعزانيو كبلو ينقفو دبلوماسياوي صلواتات عودة أوباسانجون إجدا فيزان وندحر مملاس بيت مخري زمعبلو زلو فتزامت حت مخانوم ينقرلو أبزي كان زبالة ناي وشت عدو ودري ناي قدم بريزيدنت نيجيريان فوليلو خبرة أفريقان زنبرو أوليساغون أوباسانجو ناب مقالة مبزح كان زقبرو تفليت اللو علاما ناي زعدت نتتفتيرو زلو وتعدرا وطرن مهدان نتناي بريتوريا سممع سلام ناب مسمرو نمملاسن زعلم مخانو دبلوماسياوي منطقات يحبرو يخون امبر اتزباوي بوليتيكا ندحريتي ملس كم زلو بمجنزاب بوغن محبرسب عالم بفلاي دما بمعراباوያን هاجرات ابي لعلي قلم رح تتكلل ناي بيزا اجداتات ينبر كم زلو تغليتو إذا إجدا إذا اتسرعات نتناي سلام قال كيدان تحسو نابو تادراوي من كسغاس بمئتاو زتنبرة ناي مقطع تسقمت مخانو تنتن تيردو اتهزبي دحر مملاس زتوزفة منقستي نابو كينات أنفتو مخانو زنت أري مسل اتمملاس بيت مخري نتقراين هزبان ناب منتي أنفتي مرحا كم زلو زت حساس بقوداي كوينلو هزب تقراي كافرحي وتادراو تغطي سدتن قطباوي ملغاقن وطيو ناب ناي حق سلام كسغاغر زنبرو تسفا حازون بسنكزوم بحيل بيت مخرن منغستن مليس نازبلو كادرتاتن قجلتاتن حدستي وتادراو بوليتيكاوي معبالتات ابي تحت كبيد حتو ملكت وديقو كنزلو صبصابات يحبرو كاب أقسماوين مرخب حفاش ناي زعلة زيناتات كتكتاتلو تانيحهم نمكتتالكم نمسكن مز ترفو مدباتنا سناي جيزي